ተመሊስናኩም ኣለና ክቡራን ክቡራትን ሰማዕትና። ከም ዝፍለጥ ጭፍራ ወያነ ኣብ 1998 ብጉዳይ ዶብ ኣሳቢቡ ኣብ ኤርትራ ወራር ከም ዝኸፈተ ይዝከር። እዚ ቀዳማይ፣ ካልኣይ፣ ሳልሳይ ወራር እናበለ ኣብ ዝኸደሉ ዝነበረ እዋን ብዙሓት ወርቂ ሚዛን ዝኾኑ መዳርግቲ ዘይብሎም ጀጋኑ እናኸፈልና ክሳብ 2000 ዓመተ ምህረት ቀጺሉ። ኣብ 2000 ዓመተ ምህረት እውን እንተኾነ ጭፍራ ወያነ መቐጸልታ ናይቲ ኣብ 30 ዓመታት ቃልሲ ዝትግብሮ ዝነበረ እኩይ ተግባራቱ ብምቕጻል ኣብ ዞባ ጋሽ ባርካ ዝርከባ ዓድታት ተኾምቢያን ሻምብቆን ዝርከብ ስፍራ ጀጋኑ ዝኾነ መቓብር ሓርበኛታት ብዘይ ዓይኒ ምሕሳይን ሕልና ኣልቦ ዝኾነ ኣደፋፍራን ጥራይ ዘይኮነ ሬስኦም ብምፍሓርን ነቲ ሓደ ዓጽሚ ካብቲ ሓደ ዓጽሚ ፋሕፋሕ ብምባል ከም ዝብል ገበሮ። ነቲ ኣብኡ ተደኪኑ ዝነበረ ሓወልቲ እውን እንተኾነ ካብ ንቡር ወጻኢ ገበሮ። ህዝቢ ኤርትራ ብፍላይ ከኣ ኣዴታት ዓዲ ጥልያን ኣብ ሰማእታቶም ዓቢ ክብሪ እዩ ዘለዎም። ከም መርኣያ ናይዚ እውን ነቲ ዝተደፍረ ቦታ ጀጋኑ ዳግማይ ሃነጽዎ። ክቡራት ሰማዕትና፣ እዛ ስዒባ ትቐርብ መደብ ነዚ ዝገልጽ ይኸውን። ሰናይ ምክትታል። ዝወሓዘ ደምና፣ ስቓይ ናይ ህዝብና። ኣይረሳዕናዮን ዝተሰብረ ዕጽፍቲ ብቋረት ፋሽስቲ። ሰላም ዝኸበርኩምን ዝኸበርክንን ደቂ እዛ መሬት። ዮውሃና፣ እንቋዕ ንመበል 30 ዓመት 20 ሰነ መዓልቲ ሰማእታት ብሰላም ኣብጽሓኩምን ኣብጽሓናን። ከም ህዝቢ ኤርትራ ጽኑዕ ኣብ መትከሉ፣ ጅግናን ርህሩህን፣ ምእንቲ ሰላም ዝኽፈል ዋጋ ንምኽፋል ንድሕሪት ዘይብል ህዝቢ ኣብ ዝኾነ ደሊኻ ፍጹም ንምርካቡ ከም ዘይከኣል ዛንታ ህዝብታት ዓለም ዝምስክሮ እዩ። ካብ 1991 ክሳብ 2021 ንህዝቢ ኤርትራ ንዘይምቕሳኑ እንታይ ውዲት ዘይተፋሕሰን ዘይተገብረን? ካብ 2009 ዝፈለመን ኣብ ልዕሊ ኤርትራ ዝተስገደደ እገዳ ብ13 ሕዳር 2018 ምስ ተላዕለ፣ ፍጹም ዘይተዋሕጠሎምን መርዘን ዘኸተለሎምን ወያነ ብ3 ሕዳር 2018 ብዝወልዖን ኣንጻር ንባቡ ዘጋጠሞ ዕንወት፣ ሕጂ እውን ምስ ኤርትራ ንምትእስሳሩ ብምውሳን ብመንገዲ ሕብረት ኤውሮጳ እንሆ እገዳ ኣንቢሮምልና። እዚ እውን ግዜኡ ምስ ኣብቅዐ ከም ዝበንን ከነስምረሉ ንደሊ። እቶም ብዛዕባ ፍትሕን ዴሞክራስን ኣብ ምምዳር ዝቐድሞምስ ይትረፍ ዝመዓራረዮም ከም ዘየልቦ ዝገልጹ ምዕራባውያን፣ ብመንገዲ ገዛእቲ ስርዓታት ኢትዮጵያ ኣብ ልዕሊ ህዝቢ ኤርትራ ዘውረዶ ግፍዕን በደልን ብኸመይ ተሰዊርዎም? ህዝቢ ኤርትራ 20 ሰነ መዓልቲ ሰማእታት ክኸብር እንከሎ፣ ካብ ኣርባዓታት ጀሚሩ ሃገረይ ኣብ ልዕሊ ዝበለ ኤርትራዊ ንዝወረዶ ግፍዕን በደልን እናዘከረ ምዃኑን፣ ኩሉ ግፍዕን በደልን መስዋእትን ኣብ ልዕሊኡ ብዝተፈጸመ ክሕደት ዘጋጠሞ ምዃኑ ፍጹም ኣይንርስዖን። እወ፣ መስዋእትና ንህላዌና፣ ህላዌና ብመስዋእትና እናበለ ብትብዓት ዝምድር እዩ ህዝቢ ኤርትራ። ነቲ ናይ ትማሊ ጥራይ እኳ ምስ እንዝክር፣ ብምኽንያት ዶብ ወያነ ኣብ ልዕሊኡ ንዝወሰዶ ኩሉ ዝመልክዓቱ ግፍዕን በደልን ዓለም ሪኣ ከም ዘይረኣየት፣ ሰሚዓ እውን ከም ዘይሰምዐት ንምሕላፍ እያ መሪጻ። ቀዳማይ፣ ውሳኔታት ኮሚሽን ዶብ ክጠሓስ። ካልኣይ፣ ብዶብ ኣሳቢቡ ኣብ ልዕሊ ኤርትራ ብዝኸፈቶ ኲናት ህይወት ሰላማውያን ክቐዝፍ፣ ንብረት ክዝመት፣ ሬሳታት ፍሒሩ ቀለብ ኣሞራታት ክገብር፣ ብመድፍዕን ነፈርቲ ኲናትን ትካላትን ህንጻታትን ከዕኑ፣ ኣባይቲ ከፍርስ፣ ኣብያተ ጸሎት ከም ዘይነበሩ ክገብር። ሳልሳይ፣ ህዝቢ ኤርትራ ብዜግነቱ ካብ ኢትዮጵያ ክባረር። ራብዓይ፣ ንመሬት ኤርትራ ቆራሪሱ እንተላይ ባሕሪ ዘካተተ ካርታ ዓባይ ትግራይ እናረኣየ ከም ዘይረኣየ ክሓልፍ። ሓሙሻይ፣ ኣብ ኤርትራ ስርዓት ንምቕያር ውዲታት ክፍሕስ። ሻዱሻይ፣ እንሆ ትማሊ እውን ኤርትራ ንምዕናዋን ህዝባ ንምፍንቓሉን ብሚሳይላት ክድብደብ ንማሕላ። ኣነ ከምዚ ኢለ ተዛሪበ፣ ኣብ ልዕሊ ወያነ ከምዚ ዝኣመሰለ ስጉምቲ ወሲደ፣ ወላ እገዳ እውን ከም ዝጸድቕ ገይረ ዝብል እንተሎ ኣለኹ ይበል። ስለ ዘይተሰምዐ፣ ስለ ዘይነበረ፣ ከምኡ ንምግባር እውን ስለ ዘይተሓስበ ጥራይ ድማ ኢና እምበር፣ ንሕና ባዕላትና እውን ምጠቐስናዮ። ነዚ ሕጂ ብ3 ሕዳር ብወያነ ተወሊዑ ብምድምሳስ ወያነ ዝተዛዘመ ኲናት ናብ ኤርትራ ንምምላስን ምስ ኤርትራ ንምትእስሳሩን እንታይ ዘይተባህለን ዘይተገብረን? መዓልታዊ ስም ኤርትራ ንምድዋን፣ ንምውንጃል፣ ብገበን ንምኽሳስ እንታይ ዘይተጻሕፈ? እንታይ መወከሲ ዘይቀረበ? እንታይ ዘይበሃል? መንግስቲ ኤርትራ ዝብሎን ዝገብሮን ብዝግባእ ዝፈልጥ፣ ብጥቕምን ረብሓን ዘይድለል፣ ንፖለቲካውን ዲፕሎማስያውን ኣካይዳ ሃገራት ከም መጻብዕቲ ኢዱ ስለ ዝፈልጦ፣ ሕጂ እውን ትም ምባል እዩ መሪጹ። ነታ ትማሊ ኣብ ዝኽረ ሰማእታት ዘድመጻ ቃል፣ ኣብ መብጽዓናን መትከልናን ኣሎና። ሓንቲ ሓያል፣ ስምርትን ርግእትን ኤርትራ ኢና ንደቅና ክነውርስ። እዚዩ ንሰማእታትና ዝኣተናሎም ቃል እናበለ ኣብ ምስላጥ ቀዳምነታቱ ዝተጸምደ። እስከ ነዛ ጸማም እዝኒ ዓለም ዝተዓደለት ፍጻሜ ጭፍራ ወያነ ንመዘኻኸሪ ከነቕርብ። ንምፍራስ መቓብር ሰማእታት ቶኾምብያን ሸምብቆን ትምልከት ኮይና፣ ብቋንቋ እንግሊዘኛ ተጻሒፋ ናብ ዓለም ዝተቓልሐት፣ ሕጂ ተርጒምና ናባኻትኩም ከነብላ ኢና። ምክትታልኩም ቀጽሉ። ኣይረሳዕናዮን ዝተሰብረ ኣዕጽምቲ፣ ምጽዋራት ፋሽስቲ ዘይርስዑ፣ ንኣሽቱ ዕምበባ ንዕሸሎም ክኣትዉ ጸበባ፣ ንእስነቶም ገና ከይመነዉ ተቖሪኖም ናብ ሸቐጥ ክኣትዉ፣ ኣይረሳዕናን ንሕናስ ኣይረሳዕናን። Desecration of the graves of Eritrean martyrs. Written by Abubakar Abdulwahab and read by Yafet Zeru. My martyred son, may you now be free from pain. My martyred son, may you now be free from pain. My martyred daughter, may your grave be tranquil. My martyred daughter, may your grave be tranquil. May the waters of paradise spring from your graves. May your graves be the heralds of the bright dawn. ዎ ሰማእቲ ወደይ፣ በል ካብ ቃንዛኻ ተገላገል። ዎ ሰማእቲት ጓለይ፣ መቓብርኪ ህዱእ ይኹን። ማይ መንግስተ ሰማያት ካባኻትኩም ይፈልፍል። እቲ ኣባኹም ዘሎ ጸጋ ጸልማትና ይቐንጥጦ። ኣነ ወላዲትኩም ብኣምላኽ ምርቕትን ቅብእትን እየ። መቓብርኩም ንምርኣይን ንምስዓምን ስለ ዝተዓደልኩ፣ ክቡር ሞያኹም ንምምስካር ስለ ዝበቓዕኩን ትንፋስኩም ንኽሰምዖ ስለ ዝተዓደልኩን ኣነ ወላዲትኩም እየ። እግዚኣብሄር ኣብ ገነቱ ይቀበልኩም። ኣብቲ መጀመርታን መፈጸምታን ዘይብሉ ገነት ይኹን ሰፈርኩም። እዛ ደብዳቤ ናይ ማማ እሙና እያ። ማማ እሙና ደሓር ማማ ባድመ እያ ተባሂላ። እዛ ጽሕፍቲ ብ19 ሰነ 1996 ኩሎም ሓለፍቲ ምምሕዳር ሻምብቆ ኣብ ዝተረኽብሉ ኣብ ስነ ስርዓት ምምራቕ መቓብር ሓርበኛታት ሻምብቆ እያ ተነቢባ። ማማ ባድመ ኣዕጽምቲ ጀጋኑ ካብ ሻምብቆን ከባቢኡን ክተኣኻኽብ እንከሎ ዝበለጸ ስራሕ ዝፈጸመት ጅግና ኣደ እያ። እዚ 19 ሰነ 1996 ዝተመረቐ መቓብርን ሓወልትን ጀጋኑ ከም ሓሳብ ዝቐረበ ኤርትራ ረፈረንደም ኣብ ተካይደሉ ዝነበረት እዋን እዩ ነይሩ። ናይቶም ኣብ 30 ዓመታት ቃልሲ ንናጽነት ዝወደቑ ጀጋኑ መቓብርን ሓወልትን ምቋም ሓሳብ እቲ ሽዑ ኣመሓዳሪ ሻምብቆ ዝነበረ ተጋዳላይ ኪዳነ ወልደስላሴ እዩ ቀሪቡ። ነበርቲ ሻምብቆን ከባቢኣን ንሓሳብ ኣመሓዳሪኦም ናብ ዋጋ ዕዳጋ ኣየእተዉን፣ ብምሉእ ልቦም እዮም ተቐቢሎሞ። ካብ ሽዑ ጀሚሮም ብገንዘብ፣ ብጉልበት፣ ብሓሳብ ዝተሓተትዎ ፈጺሞም። ኣብቲ ቦታ ምስ ዝነበሩ ኣባላት ሓይልታት ምክልኻል ኤርትራ ብዝተገብረሎም ሓገዝ ስራሕ መቓብር ሓርበኛታትን ሓወልቶምን ብ19 ሰነ 1996 ተዛዚሙ። እወ፣ ብጽብሒቱ 20 ሰነ 1996 መዓልቲ ሰማእታት መራሕቲ ክልቲኡ ሃይማኖታት ኣብ ዝተረኽብሉ ብዓቢ ስነ ስርዓት ሰልፊ ሽምዓ ተመሪቑ። ተጋዳላይ ኪዳነ ወልደስላሴ ህዝቢ ሻምብቆን ከባቢኡን ኣባላት ሓይልታት ምክልኻል ኤርትራን ነዚ ክቡር ሰፈር ጀጋኑ ዝኾነ መቓብር ሰማእታት ኣብ ምህናጽ ይኹን ነቲ ቦታ ናብ ሓምላይ ንምቕያሩ ንዝተወስደ ተበግሶ ብልቢ ኣመስጊኑ። እወ፣ 20 ሰነ 1996 ልክዕ ሰዓት 2 ድሕሪ ቀትሪ ናይ 137 ኣስከሬን ዝሓቖፈ ሸሞንተ ሳንዱቕ ኣብ ዝተመደበሎም ናይ ክብሪ ስፍራ ዓሪፎም። እዚ ብዓቢ ወተሃደራዊ ክብሪ ዝተኻየደ ምምራቕ መቓብር ሓርበኛታት ናይ መዘከሪ ሓወልቲ ብጥንቃቐ ዝተሰርሐ፣ ኣባላት ህዝባዊ ግንባር ሓርነት ኤርትራ ጥንቁቕን ጥቡቕን ምክትታል ዝገበረሉን ብምንባሩ ብዓወት እዩ ተዛዚሙ። ቶኾምቢያ ብምዕራባዊ ወገን ሻምብቆ ትርከብ። ቶኾምቢያ ኣብ ጋሽ ባርካ ብዕዳጋ እያ ትፍለጥ። ነበርታ ካብ ብሌን፣ ብዳዌት፣ ኩናማ፣ ትግረ፣ ትግርኛን ሳሆን ዝመጹ ኤርትራውያን ዝተደኮነት ኮይና፣ ህዝባ ኮሪዖም ብሰላም ፍቕርን ሕውነትን ድማ ይነብሩ። ዝነውሐ ካብ ዶባታ ምስ ኢትዮጵያ ስለ ትዳወብ ብቐጻሊ ብወራርን መጥቃዕትን ምስ ተሳቐየት እያ። ኣብ ቶኾምቢያ ዝርከብ መቓብር ሓርበኛታት ብ1995 እዩ ተሃኒጹ። እቲ ስራሕ ልክዕ ከም ናይ ሻምብቆ ብሓገዝ ህዝብን ሰራዊትን እዩ ተሰላሲሉ። ኣብ መዓልቲ መመረቕታ መቓብር ሓርበኛታት ቶኾምቢያ መደረ ዘስምዐ ኣመሓዳሪ መሓመድ ሓሊባይ፣ ህዝቢ ቶኾምቢያ ኣብ ልቡ ዝጸሓፍን ሰፈር ጀጋኑ ሓወልቶምን ንምስራሕ ዝነበረ ሕልሙ ሰሚሩሉ ኣሎ ብምባል ንጽንዓትን ሓያል ድሌትን ህዝቢ ቶኾምቢያ መስኪሩ። ኣብ እዋን ቃልሲ ንናጽነት ናይ ዝወደቑ 110 ተጋደልቲ ኣስከሬን ቅድሚ ወራር ወያነ እዩ ኣብ ክቡር ቦትኡ ዓሊቡ። እቲ ኣዝዩ ዘገርም መቓብር ሓርበኛታት ሻምብቆ ወላ ነቶም ኣብ ወራር ወያነ ልኡላውነት ኣብ ምዕቃብ ዝተሰውኡ ጀጋኑ ከም መቓብር ብምዃን ኣገልጊሉ። ወያነ ኣብ ልዕሊ ህዝብን መንግስትን ኤርትራ ዝኸፈተቶ ወራር ድሕሪ ምምራቕ እዘን መቓብር ሓርበኛታት ቶኾምቢያን ሻምብቆን ምዃኑ ብጣዕሚ ሓጊዙ እዩ። ወያነ ክሳብ ሳልሳይ ወራር ዶብ ኤርትራ ጥሒሱ ኣይኣተወን። ብ12 ግንቦት 2000 ዓመተ ምህረት ኣብ ግንባራት ቡሬ፣ ክሳድ ዒቃ፣ ዓሊተና፣ መረብ፣ ብዓቢኡ ኣብ ግንባር መረብ ሰቲት ወራር ፈጺሙ። ኣብ መወዳእታ ግንቦት ድማ ወራሪ ሰራዊት ወያነ ንቶኾምቢያን ሻምብቆን ኣተወ። ወያነ ኣብዘን ቦታታት ምስ ኣተወ ብመጀመርያ ዝፈጸሞ ኣዝዩ መሕዘኒ ተግባራት ንመንነቶም ዝያዳ ዘቃልሕ ተግባር ፈጺሙ። ንመቓብር ሓርበኛታት ብምፍሓር ኣዕጽምቲ ጀጋኑ ካብ ዘዕረፍሉ መቓብር ፍሒሮም ኣብ ጸርግያ ፋሕ ኣበልዎ። እዚ ብጀካ ወያነ ብኻልኦት ገዛእቲ ስርዓታት ኢትዮጵያ ዘይተፈጸመ እዩ። ወያነ ንዝፈጸምዎ እከይ ተግባራት መግለጺ ቃላት በየን ክርከበሉ? ነበርቲ ቶኾምቢያን ሻምብቆን ዝረኣይዎ ክኣምኑ ኣይከኣሉን። ብህይወት ዝርከብ ሰብ ህይወት ምስ ዝርከቦ እዩ ዝቃለስ እምበር ምስ ሬሳ ዝግበር ባእሲ ፍጹም ተራእዩ ኣይፈልጥን። ወተሃደር እሞ ብረት ዝዓጠቐ ምስ ኣብ ሳንዱቕ ዝርከብ ኣስከሬን ግጥም ከካይድ ምዕዛብ ልቢ ዝሰብር ተግባር እዩ ብምባል እዮም ነበርቲ ሻምብቆን ቶኾምቢያን ዝገልጽዎ። ኲናት ወያነ ብዓወት ጀጋኑ ኤርትራውያን ምስ ተዛዘመ፣ ነበርቲ ክልቲኤን ዓድታት ፋሕ ንዝበለ ኣዕጽምቲ ጀጋኑ ሰማእታት ኣብ ምእካብ እዮም ተዋፊሮም። ህዝቢ ሻምብቆን ቶኾምቢያን ንሰማእታት ብዘለዎ ክብሪ፣ ምስቶም ገበርቲ እከይ ኣብ ምጽብጻብ ንሰብኣዊ ተግባራቶም ዘይኮነ፣ ዳግማይ ኣብ ምህናጽ ሰፈር ጀጋኑን ሓወልቶምን እዩ ተዋፊሮም። ንኣረሜናዊ ተግባር ወያነ ካብ ምግላጽ መንግስቱ ሃይለማርያም ምምጓስ ይቐልል። ኣብ ስርሒት ኮማንዶ ኣብ ኣስመራ ንዝተሰውአ ጅግና ናይ ጅግና ኣቀባብራ ፈጽምሉ ዝበለ ብምንባሩ እዩ ተቐማጦ ቶኾምቢያ ዝገልጽዎ። ህዝቢ ቶኾምቢያን ሻምብቆን ብተግባራት ወያነ ልቡ ሰንቢሩ እዩ። እዞም ሆስፒታላት ኣቋጺሎም ንብረት ዝዘምቱ፣ ኣብያተ ትምህርቲ ዘፍርሱን ዘቃጽሉን፣ ዕዳጋታት ናብ ሓሙኽሽቲ ዝቕይሩ፣ ከካብ ገዝኡ መልወሲ ከይተረፈ ክሰርቁን ክዘምቱን ዘይሓፍሩ፣ ሽማግለታትን ኣረጋውያንን ምስ ዝደቀስሉ ኣጓዱ ዘንድዱ፣ ናብቶም ብህይወት ዘየለዉ ጀጋኑ ዝገብርዎ ምስግጋር ፍጹም ኣየቕሰኖምን። ዘሕፍር ተግባር። ተግባራቶም ብስእሊ ስለ ዝተሰነደ፣ ጽባሕ ንታሪኽ መወከሲ ኮይኑ ከገልግል እዩ። እንሆ፣ ነዚ ተግባራት ወያነ ዘይተጻወሩ ኤርትራውያን ኣብ ውሽጥን ኣብ ወጻእን ዝርከቡ ገንዘቦምን ንብረቶምን ብምውፋይ ዝበለጸ መቓብርን ሓወልትን ብምስራሕ ኤርትራውነቶም ኣመስኪሮም። ብፍላይ ድማ ኣዴታት ኢጣልያ ክምስገና ይግብአን። እወ፣ 84 ዓመት ዝዕድሚኦም ኣቦይ በረኸትኣብ ኣብ ሻምብቆ ካብቶም ብዕድል ካብ ሞት ዘምለጡ ኣብ ምንዳድ ዝቕመጥሉ ኣጉዶ እግሮም ብሓዊ ዝተቓጸሉ ኣቦ እዮም ነይሮም። ኣቦይ በረኸትኣብ ሓወልቲ ጀጋኑ ፈሪሱ፣ መቓብር ተፋሒሩ፣ ኣዕጽምቶም ተበታቲኑ ዝብል ሓበሬታ ምስ በጽሖም ቁስሎም ብዘየገድስ ኣብቲ ቦታ ተረኺቦም ኣምሪሮም ናብ ፈጣሪኦም ኤህ ኢሎም። ከምቲ ድሌቶም መልሲ ረኺቦም፣ እንሆ ጭፍራ ወያነ ሬስኡ ተሓንጊጡ ካብ ቦታ ናብ ቦታ ይንቀሳቐስ። እዞም ጭፍራ ንሓወልቲ በለው ከለው ብተመሳሳሊ ኣፍሪሶም። ኣብ ዩኔስኮ ዝተመዝገበ ቅርሲ። ኣብ እዋኑ ንመንግስቲ ጀርመን፣ ፈረንሳን ንኣባላት ባይቶ ጸጥታ ዩኔስኮን ተሓቢሩ። ሓወልቲ መጠራ ካብ 5.6 ሜትሮ ናብ 1.6 ሜትሮ ክሳብ ዝወርድ ብቦምባ ተሓምሺሹ። ብ11 ግንቦት 2005 ሓወልቲ በለው ከለው ካብቲ ኣቐዲሙ ተተኺልሉ ዝነበረ ሒደት ሜትሮታት ኣርሒቖም ተኺሎሞ። ሎሚ ኣብ በለው ከለው ኣረሜናዊ ተግባራት ወያነ ባዕሉ ኣፍ ኣውፂኡ ይዛረብ ኣሎ። እንሆ ሎሚ 20 ሰነ መዓልቲ ሰማእታትና ኣብ እንዝክረሉ ማሕበረሰብ ዓለም ኣብ ልዕሊ ኤርትራና ዘርእዮ ኩሉ መድያዊ ተጻብኦታት ካብ ዝተበገስናሉ ዕላማ ንድሕሪት ዝመልሰና ኣይኮነን። ካብቲ ብብርሃኖም እናተመራሕና ናብ ራእይና ናብ ዝጀመርናዮ ምዕራፍ ካብ ምጓዓዝ ንድሕሪት ዝመልሰና ሓይሊ የለን። እዚ ንትምክሕቲ ኣይኮነን። ኣብ መንገዲ ሓቂ ስለ ንርከብን ዘሎና እንብሎ እዩ። መዓልቲ ብመዓልቲ ምስ ተቐየረ፣ ሎሚ ንትማሊ ምምፅኡ ምስ ኣበሰረ፣ ሕሉፍ ሓሊፉ ምስ በነነ፣ እወ ንህሉ ምስ ደነነ፣ ሽዑ ንድሕሪት ዝምለስ የለን። ሃገር ኣብ ረዚን ዝኽሪ ሓበን ምስ ተባህለ ምስ ተነግረ፣ ብተግባራቱ የለን ዝተደናገረ። ዓወት ንሓፋሽ። Kemiga ahadin kura, siniba.